ነዓም፣ ምስዛ ናይ ስጁድ ዝተተሓሓዘት፣ ኣብ ሰላትካ ሰለስተ ረክዓ ወይ ኣርባዕተ ረክዓ ክትሰግድ ዝግብኣካ፣ ንምሳሌ ሰለስተ ረክዓ ሰጊድ፣ መቕሪብ ክትሰግድ ዝግብኣካ፣ ናብ ራብዐይቲ ተሲእካ፣ ራብዐይቲ ወሲኽካ፣ ኣብ ተሻሁድ ምስ በጻሕካ ድማኒ ዝያዳ ከም ዝሰገድካ እንተ ደኣ ፈሊጥካ፣ ኣተሕያቱ ምስ ወዳእካ ኩላ፣ ብድሕሪኡ ዝያዳ ስለ ዝገበርካ፣ ኣሰላሙ ዓለይኩም ኢልካ ንየማንካ ስጁድ ሳህው ክልተ ሰጅደቴን ተመጽእ ማለት እዩ። እዘን እንተ ደኣ ጉድለት ተረኺብዋ ኣብቲ ሰላት፣ ሰላሙ ዓለይኩም ከይበልካ እንከለኻ ስጁድ ሳህው ተምጽእ። ኣብ ሰላትካ ዝያዳ እንተ ደኣ ጌርካ ኮይንካ ድማኒ ቅድም ኣሰላሙ ዓለይኩም ትብል፣ ብድሕሪኡ ድማኒ ስጁድ ኣሳህው ተምጽእ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ስጁድ ሳህው ዝበሃል እንታይ እዩ? መዓሰ እዩ ኸ ዝኸውን ዝብል ሕቶ ኣሎ። ኣወለን፣ ስጁድ ኣሳህው፣ እታ ኣሳህው ትብል ኣብ ቋንቋ ናይ ዓረብ ኣልገፍላ ወዝሁል ዓን ሸይ ማለት እዩ። ምዝንጋዕ ወይ ምርሳዕ ንሓደ ነገር ሳህው ይበሃል፣ ሰሃ። ኣማ ኣብ እስጢላሕ ኣብ ፉቃሃ እንታይ እዩ? ህያ ሰጅደተይን የስጁድሁማ ልሙሰሊ ሊጀብሪ ኸለሊን ፊ ሰላት። ሰጋዳይ ኣብ ውሽጢ ሰላቱ ንዝተረኸበ ጉድለት ንዕአን መጸገኒ ዝኸውን ክልተ ስጁድ፣ ከምቲ ኩላ ግዜ ስጁድ እንሰግዶ፣ ክልተ ስጁድ ድስገዳ ኣብ መጨረሻ ናይ ሰላት እየን። ስጁድ ሳህው ክልቲኤን ስጁድ ክትገብር እንከለኻ፣ ልክዕ ከምቲ ኣብ ኩላ ግዜ ኣብ ሓንቲ ረክዓ ክልተ ስጁድ ደለዋ፣ ከምኡ ድማ ኣብቲ ናይ መጨረሻ ሰላትካ ነቲ ጉድለት ዝተረኸበ ናይ ሰላትካ ንዕኡ መጸገኒ ክልተ ስጁድ ትሰግድ። ወነቢ ዓለይሂ ሰላቱ ወሰላም እዘን ስጁድ እዚኣተን ደኣዘዝወን ተክሚለን ሊሰላት እየን። ነቲ ኣብ ሰላት ጉድለት ተረኺቡ ዘሎ ንዕኡ መመልኢ ዝኾና እየን። ንምሳሌ ሓደ ሰብ ነስየ ርኩዕ ወሰጀድ፣ ርኩዕ ከይገበረ ረሲዕዎ ኣብ ስጁድ ከይዱ። ስጁድ ስብሓን ረቢየል ኣዕላ እንዳበለ ከሎ ዘኪሩ ርኩዕ ከም ዘይገበረ ተመሊሱ ርኩዕ ይገብር። ሕጂ ኣብ መንጎ እቲ ዝያዳ ስጁድ ገይርዎ ዝነበረ ነቲ ሰላት ጉድለት ተረኺቡ ደሎ፣ ሰላቱ ብድሕሪኡ ከም ዘለዎ ይቕጽል እሞ ናብታ ርኩዕ ተመሊሱ፣ ኣብ መጨረሻ ድማኒ ሰላሙ ዓለይኩም ምስ በለ ስጁድ ሰጅደቴን ይሰግድ ማለት እዩ። ከምኡ እውን እንተ ደኣ ገለ ነገር ረሲዑ፣ መሰለን ካብ ዋጅባት ወይ ፍቱው ዝኾነ ነገር ከም ተሻሁድ ኣወል ኣርባዕተ ረክዓ እናሰገደ እንከሎ ኣብ ክልተ ረክዓ ተሻሁድ ክገብር ዝግብኦ ተሕያቱ ከይቀርአ ተሕያቱ ደይቡ ተሲኡ ደው ምስ በለ እንተ ደኣ ዘኪሩ እታ ሰላቱ ይቕጽላ እሞኒ ብድሕሪኡ ድማኒ ጉድለት ስለ ዝተረኸበ ኣሰላሙ ዓለይኩም ምስ በለ ስጁድ ይሰግድ ማለት እዩ፣ ሰጅደቴን። እዘን መዓስ እዩ ኸ ዝኸውን ቦትአን እንተ ደኣ ተባሂሉ፣ እንተ ደኣ ጉድለት ጌርካ ኮይንካ ኣብ ሰላት፣ ንምሳሌ ኣተሕያቱ ኣብ ወሰጥ ደላ ኣብ ክልተ ረክዓ ምስ ሰገድካ ከይቀራእካያ እንተ ደኣ ደይብካ ኣብ መቕሪብ ይኹን ወይ ኣብ ካሊእ ሰላት ኣብ ናይ ዙህሪ ነዛ ስጁድ ዘይገበርካላ ወይ ተሻሁድ ዘይቀራእካያ ዘለኻ ሰላትካ ኩሉ ምስ ወዳእካ ብድሕሪኡ ቅድሚ ሰላሙ ዓለይኩም ስጁድ ኣሳህው ክልተ ሰጅደቴን ትሰግድ ማለት እዩ። እንተ ደኣ ኣብ ሰላት ድማ ንዝያዳ ጌርካ ኮይንካ፣ ንምሳሌ ኣርባዕተ ረክዓ ክትሰግድ ዝግብኣካ ሓሙሽተ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሻህር ሻዕባን ብምሉኡ ይጽወም ድዩ ዝብል ሕቶን፣ ከምኡ ድማኒ እቲ ኣፍደል ዝበለጸ ዓመል ኣብ ሻህር ሻዕባን ድስራሕ እንታይ ኣሎ ዝብል ሕቶ ኣሎ። ጠብዓን ብዛዕባ ሻዕባን ከምዚ ኣጅሪ ኣለዎ፣ ክንድዚ ኣለዎ ዝብል ብዙሕ ይስማዕ እዩ። ላኪን ሓዲስ ሰሒሕ ሳብት ናብ ረሱል ድበጽሕ እዛ ሕጂ ንጠቕሳ እያ። ስለዚ ዝኾነ በቲ ዝተባሃለ ናቱ ሓቅነቱ ከየረጋገጽካ ረሱል ኢሎሞ እዮም ክትብል የብልካን። እታ ቀንዲ ወሪዳ ደላ ወይ ተረኺቡ ደሎ ሓዲስ ኣብ ሪዋየት ልቡኻሪ ወሙስሊም ከምኡ እውን ኣብ ኣቡ ዳውድ ኣነቢ ዓለይሂ ሰላቱ ወሰላም ኣወለን ብምሉኡ ወርሒ ዝጸምዎ ኣይነበረን ብጀካ ረመዳን። ላኪን ኣብ ሻዕባን ክኣቱ እንከሎ ሓዲስ ሰሒሕ ዘለና ሓዲስ ዓኢሻ እዚ እዩ ከዓ እቲ ዝበለጸ ካብቲ ኣዕማል ኣብ ሻዕባን እውን ክትግበር ዘለዎ። እንታይ ይብላ ስትና ዓኢሻ፣ ካነ ረሱሉላሂ ሰለላሁ ዐለይሂ ወሰለም የሱም ሓታ ነቁሉ ላ ዩፍጢር። ኣብ ሻዕባን ምስ ኣተወ ይጾሙ፣ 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 ወይ ወርሒ ሙሉእ ድዮም ክጾምዎ ክሳብ ንብል ንኸውን። ብድሕሪኡ ድማኒ ወየፍጡር፣ የፍጡሩ ሓታ ነቁሉ ላ የሱም፣ እሞ ስያም ሕጂ ወዲኦም እዮም ንብል። ወማ ረኣይቱ ረሱለላሂ ሰለላሁ ዐለይሂ ወሰለም እስተክመለ ስያም ሻህር ቀጥ ኢላ ሻህሩ ረመዳን። ብምሉኡ ወርሒ ነቢ ዓለይሂ ሰላቱ ወሰላም ዝጾምዎ ኣይረኣኹን ይብላ። ኢላ ሻህር ረመዳን ተደይ ኮይኑ። ወማ ረኣይቱሁ ፊ ሻህር ኣክሰረ ስያመን ሚንሁ ፊ ሻዕባን። ከም ሻዕባን ዝበዝሕ ካብ ወርሕታት ኣብቲ ውሽጢ ወርሒ ዝጾምዎ ድማኒ ከም ሻዕባን ንላዕሊ ድማኒ ኣይረኣኹን ይብላ። ኢዘን ካብቲ ዝበለጸ ኣዕማል ኣብዚ ሻህር ሻዕባን ክበዝሕ ዘለዎ እንታይ እዩ እንተ ደኣ ተባሂሉ ስያም እዩ ማለት እዩ። ነዓም። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለም ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ሓዲስ መን ገሰለ የውም ልጅምዓ ወእግተሰለ ወበከረ ወብተከር ትብል ደላ ሰሒሕ ድዩ ዝብል ሕቶ ኣሎ። ነዓም፣ ዑለማ እንታይ ይብሉ? ምን ናሕየት ሰነድ እቲ ሲልሲላ ናይቲ ሓዲስ ሰሒሕ እዩ። ላኪን እቲ መትን ንካራ ኣለዎ ዝብሉ ገለ ዑለማ ኣለዉ። ካብዚኣ ንላዕሊ እቲ ኣሳሕ ዋርድ ዘለና፣ ወማ ሚን ረጁልን የተጠሃሩ ፈዩሕሲነ ጥሁር፣ ዝኾነ ሰብ ውዱኡ ገይሩ ተጣሂሩ፣ ثم يعمد إلى المسجد፣ ናብ መስጊድ ዝኸይድ ሰብ፣ من هذه المساجد፣ ዝኾነ ካብቲ መሳጊድ ናይ ረቢ ናብ ሓዲኡ ዝኸይድ፣ إلا كتب الله له بكل خطوة حسنة፣ ኩሉ እቲ ክኸይድ እንከሎ በተን ዝስጉመን ስጉምታት ረበል ዓለሚን ሓሰና ይኸትበሉ፣ ويرفعه بها درجة፣ በተን ዝስጉመን ዘሎ ድማኒ ምስቲ ሓሰና ድማ ክንድኡ ድማኒ ደረጃ ድማኒ ረበል ዓለሚን ክብ የብሎ ኣብ ጀና፣ ويحط عنه بها سيئة፣ ክንድተን ስጉምቲ ዝኸደን ዘሎ እውን እቲ ዘንብታቱ ድማኒ ይቕፈረሉ ዝብል ሓዲስ። እዚ እቲ ያኒ ዝለዓለ ኣጅሪ ኣብ ናይ ሰላት ንመስጊድ ዝኸይድ እዚ እዩ ይብሉ። والله أعلم وصلى الله وسلم على نبينا محمد.